ሰላም ተኸታተልቲ ማህደር ኔትወርክ፣ እምበኣር ንሎሚ ዘዳለናልኩም መደብ ብዛዕባ ቲታን ሳብማሪን ዝብል ኣርእስቲ እዩ። ሰናይ ምክትታል። ምድላይ ናይ ሓንቲ ንእሽተይ ኦሽያን ጌት ቲታን እትበሃል ሳብማሪን ሎሚ ይቕጽል ኣሎ። እዛ ሳብማሪን ብብሕታዊ ትካል እትውነን መጓዓዝያ ኮይና፣ ነታ ኣብ 1912 ዝጠሓለት መርከብ ታይታኒክ ንምርኣይ ኣብ ውሽጢ ማያት እትጓዓዝ ዝነበረት ሳብማሪን ምዃና ይንገር። እዛ ቀዳም 18 ሓምለ 2023 ንታይታኒክ ንምርኣይ ጥልቀት ዝጀመረት ሳብማሪን ሓሙሽተ ተሳፈርቲ ከም ዝነበርዋ ተገሊጹ ኣሎ። እዞም ተሳፈርቲ ወዲ 58 ዓመት እንግሊዛዊ ቢልዮነር ሃርዲን ዝተባህለ፣ ፓኪስታናዊ ነጋዳይ ዳውድ ዝተባህለ ምስ ወዱን፣ ብተወሳኺ ፈረንሳዊ ዳይቨር ወይ ተናቋታይ ፖል ሄንሪን ስቶክተን ሮሽ ዝተባህለ ዋና ኣካያዲ ናይታ ሳብማሪንን ኣብ ውሽጣ ከም ዝነበሩ ይፍለጥ። እዛ ሳብማሪን ን96 ሰዓታት ዝኸውን ኦክሲጅን እኳ እንተነበራ፣ ሕጂ ግን ውሑዳት ሰዓታት ተሪፍዋ ብምህላዉ ዓቢ ሻቕሎት ፈጢሩ ከም ዘሎ ይፍለጥ። ብመንግስቲ ኣሜሪካን ካናዳን ዝምራሕ ዘሎ ምድላይ ናይዛ ሳብማሪን ኣብ ካልኣይ መዓልቶም ኳሕኳሕ ዝብል ድምጺ ሬድዮ እኳ እንተሰምዑ፣ ኣበይ ከም ዘላ ግን ክሳብ ሕጂ ክረኽብዋ ኣይከኣሉን። እቲ ቀንዲ ጸገም ኮይንዎም ዘሎ ቀጥታዊ ሬድዮ ርክብ ዝነበረ ምስቶም ተሳፈርቲ ብምቁራጹ እዩ። ኣብ ውሽጢ ሰዓታት ነዛ ሳብማሪን ልክዕ ዘላቶ ቦታ እንተዘይረኺቦማ ክመጽእ ዝኽእል ሳዕቤን እንታይ ምዃኑ ፍሉጥ እዩ። ስድራ ቤትን መቕርብን ዝከኣሎም ይገብሩ ምህላዎምን ከብዶም ሓቒፎም ኣብ ብርቱዕ ሻቕሎት ከም ዘለዉ እውን ይንገር። እዞም ሓሙሽተ ሰባት ብሰላም ክወጹ ዓለም ሙሉእ ብተስፋ ይከታተሎ ከም ዘሎ እውን ኩሉ ዝፈልጦ እዩ።